أزيو زدنق عوت كاب سعود عرب بريقلو ببلوس تقداداماي هينوك ملبرهان أمانيل قبر اكزابير أفولتا فالنشا قداماي مدرخ مستعزبتي يلالن وددرو يجمرنا له هجرايد غانتا قد مشكلة إيرتران أمريكا قديمة كم مبل إسران كلتن نام مبل عصرت حدا درجة تحكر سلام زخبركم تخاتاتلتي سينما سمرة نا يوتيوب شانل حجون كم تلمود زين عوتن حبريتان بزعبا قد مشكلة هجرنا حيزلكم مسئل لكم مكتتالكم أقدم لايك شير سبسكرايب مقبارا يترسعوا كومنتكم ممكن تصبعينا سناي مكتتال هينوك نكلبنا أستانا أبكلتاشن إسنان أربعتن اتقداماي بوديم زريبنا تقداداماي كوينو إلى أستانا صحيفات له بحكي زدنق عواتيو كاب هينوك ملوبرهان بلكع هينوك ملوبرهان بزوح نتصبيو تقداداماينا أيو يخون مبر مزا غانتا خوينو أمو بزعبي وددر عبيت غانتاتات يساتفو أبزلوا وددر موناي أستانا ماليا جيرو دما أبكال أي وددرو إزز أكل عبي أقداس عوات كما زقبقن نيو حكي أزيو زدنق عواتيو ودمولي صباستي خاننا إخامو صباسته انقوع حقوسنا أفكار تقدم بشكلتا اتبركت عواتات تقدادمتي إيرترا يقتصلي زلو نخيط راي سعود عرب عبيت كانتاتات عديما بتكايدو دلا زور الأولى نروجاوي سورن تغطيلو أبتحيال كتصبتا وددر سترعي الوددر إيرتراو تقداداماي كلب أستانا هينوك ملبرهان كالا أي أزي أدنا درجة بمحاز وددرو زازيمو نعنا نغانتو نغلو تغطاتا لقدر مشكلة دما سابرايز جيروا أبزو وددر كال استساتفة إيرتراوي مرهاو قدس دما جزي خي كسر مبل 10 درجة حيزو كلب أستانا هينوك ملبرهان مالي آلبيسو كوادادر نمراتا كومون غانتا مريحنا أبزو وددر زخاتو عدل مهابا خساب كندي تخكلنيا كم زرقاقص عواتيو هينوك ملبرهان أكزيموا كموتسيتي أخا أبزو 14 قداماي ناي بوديم ناي مدياب عوات بهينوك ملبرهان كترخبو باقي عدلا نود مولين نكلب أستانا دما انقوا حقوسكم نبل هينوك ملبرهان قداماي ناي ورلد تيم مسحداش غونت غانتاو أستانا كوينو زتو غنا صفو ناي كالأي درجة بوص عوات الزرابي كخون قدنيو اتمنتاي أبزي عبيت غانتاتات تساتفو زلوا وددر نكلب أستانا مريحنا أبزو وددر زاتوا هينوك ملبرهان نكم كوكريان براين فان اوندن كاسبر يات سايمون رايت فريدز أمسلو عبيت فولاتيستاتات بمبلاتيو كالأي درجة كينسكيلو سلازي إذا عوات زي قليل أي نبرن بفلاي أبتناي مود أتا وددر استفتر نهري كساب كندي حيال كم زنبره فلاينة وددر استعذبنايو تعم أزيو حيال زخوان نهري تفتير مهنياتو أبتناي مود أتا حدا شيء ميترو كترفن كلا حدا تسقاطي زفترو متقعتي نتي ناي مود أتا ناي فولاتا فتنت كم زنهارو ويدما خمزة وصخلو رئينا إينا نعور كيوم ناتناي حنصاص كبصح لو دما خساب كندي حيال نهر خمزة كايدو سلازا أبز حيال نهري زنبورو غزي هينوك ملبرهان نبزحات بلصات تقدادمتي بليصو كالأي درجة كحزكيلو إذا دما ناي بحكي أدناقي عواتيو زورا الأولى أبناي لهم معلت كالأي مدرهو 299.1 كيلومتر مشفاني تبقيس خمت لمد كنبلو زغانا نقاءتي أو أستراليا زغانيني عوات زينا إيرتراين تقدادمتي لو مونا بسعود عرب تدقي مولو هناك ملبرهان اتنقص مدري سياز غانا تقدادماينا كالأي كوين بمعوات أو بوديم دايبو إذن هاي لو موددر أبزبز حكالات كل استخايدو كوان تنبره أو قلق فالون بمطول قلق عقب نيروي إذن هاي لو موددر أبستي ناب كلتا 100 كيلومتر تسقع رحقاتو أب تحت أزيا مرار صحي مدرى بدا سعود عرب استخايدو بمخانون كال إنز وددر كبيد زقبر القحين يرو يخون مبرقتهم أب هارورن أب قرن أب بردن دمبرت زيبلوم تقدادمتنا حلف خال تقدادمتي دميقو وددرهم زازيمو مالو أبزنا إلى موددر تقدادماي كازاكستاناوي كلب أستانا زغون هينوك ملبرهان زرعينا وددر منفس عواتن مقلتين ورن نايزبزحنا تغطاتلتي قمت أب توب 10 كودي إنيرو يخون مبر بحتصير فللي تبليسو كالأي درجة حيزو مودو دما بتعمي سابرايز هنا وتصيد كاب هينوك ملبرهان لو معانت تقزيمنا أبزو وددر ساتف زلو كالي إيرتراو تقدادماي مرهاو قدسون كم تقدمنا زقلسنا يكزي خي كسره مبل 10 درجة حيز وددر بسلام فتسيملو أبز حلفه وددر مبل 10 درجة حيز منبارو نذكري نازنا يلو موددر صورن كابون إكس موبيليتي قداماي كوين قعواتو لنكلو إيرتراوي
ሄኖክ ሙሉ ብርሃን ካብ ኣስታና ካልኣይ ኢኮፍ ኒልስ ካብ ቲም ዲኤስኤም ፈርሜት ፖስት ኤንኤል ድማ ሳልሳይ ደረጃ ብምሓዝ ኣብ ፖዲየም ደይቦም። ኣብ ብጫ ማልያ እውን ሶረን እዩ ቀዳማይ ኮይኑ ዝመርሕ ዘሎ። ቫን ኡደን ካስፐር ድማ ግዜ ከይከሰረብ ካልኣይ ደረጃ ተቐሚጡሎ። ሄኖክ ሙሉ ብርሃን ድማ በርባዕተ ካልኢት ጥራይ ካብ ተቐዳማይ ደሎ ተፈንቲቱ ሳልሳይ ደረጃ ተቐሚጡሎ። ኣብ ናይ ነጥቢ ድማ ከም እንደገና ሶረን ብ22 ነጥቢ ክመርሕ ከሎ ቫን ኡደን ካስፐር 11 ነጥቢ ሒዙሎ። ሄኖክ ሙሉ ብርሃን ድማ 12 ነጥቢ መሓዝ ኣብ ሳልሳይ ደረጃ ተቐሚጡሎ። ንብሉፅ መንእሰይ ኣብቲ ወሃብ ጻዕዳ ማልያ ድማ ብዘይ ዝኾነ ለውጢ ሶረን ቀዳማይ ክኸውን ከሎ ቫን ኡደን ካስፐር ካልኣይ ሄኖክ ሙሉ ብርሃን ድማ ሳልሳይ ደረጃ ሒዙሎ። ብጋንታ ኡኖ ኤክስ ሞቢሊቲ ቀዳመይቲ ቱዶር ፕሮ ሳይክሊንግ ቲም ካልአይቲ ሶዳል ኩክ ስቴፕ ድማ ሳልሳይ ደረጃ ሒዛላ። ኣስታና መበል 12 ደረጃ ሒዛ ደላ ኣብዚ ናይ ጋንታ። እዚ ዘርእየና ድማኒ ተፃወቲ ክለብ ኣስታና ፅቡቕ ደረጃ ሒዞም ኣብዚ መድረኽ እዚ ከም ዘይወዱ እዩ። ስለዚ ደጋንትኡ ኣዝዩ ዝተሓተ ደረጃ ሒዞም ኣብዚ ውድድር እንተዳ ወዲኦም ሄኖክ ሙሉ ብርሃን ዝግባእ ሓገዝ ከም ዘይረኸበ ኣብዚ ውድድር እዩ ዝረአየና። እቲ ናቱ ቀዳማይ ወይ ድማ ኣብቲ ቀዳሞት 3 ምእታዊ እውን ኣብቲ 12 ደረጃ ቀሚጥዋ ደሎ እምበር ካብኡ ንታሕቲ እውን መኸደት ነይራ ማለት እዩ። እዚ ናይ ሎሚ ናይ ሄኖክ ሙሉ ብርሃን ዓወት ኪኖ ኣብ ዝርዝር ቀዳሞት 10 ተቐዳድምቲ ምእታው ናብ ዝዓበየ ውድድር ናይ ኩሉ ዓይነት ማልያታት ዘሰጋግሮ ውድድር እዩ ነይሩ። ከማ ምድረ በዳን ሃሩን ዝውንጨፍ ነብሪ ጎርጎል ምዃኑ ከዓ ኣብ ዝዓበየ ናይ ዓወት ዕድላት ሒዙ ናብ ዝቕፅል መድረኻት ከኣትዩ ሄኖክ ሎም መዓልቲ ነታ መሪሕ ተፃዋትያ ጌራ ናብዚ ውድድር ዝሓረየቶ ጋንታ ኣስታና ክንዲ ምንታይ ከም ዘገድሳ ዘርኣየሉ ውድድር እዩ ነይሩ። ጋንታ ኣስታና ኣብዚ ናይ ሎሚ ውድድር ብደረጃ ጋንታ ኣብ መስርዕ ቀዳሞት 10 ጋንታታት ክትኣቱ ኣይከኣለትን ዘላ። ይኹን እምበር ተቐዳዳማይ ሄኖክ ምስ ቀዳሞት 3 መራሕቲ ናይ ውድድር ስለ ዝኣተወላ ኣብ ኩሉ ዓይነት ናይ ውልቂ ውድድራት ሕልፊ ካልኦት ዓበይቲ ጋንታታት ክደምቕ ኣኽኢልዋ ኣሎ። ትማሊ ኣብ ዝነበረ ናይ ቅፅበታዊ ውድድር ሄኖክ ሙሉ ብርሃን ብገለ ሸነኻቱ ካብ መወዳድርቱ ናይ ምዕፃው ኣጋጣሚ ተዓዚብና ኢና። እዚ ናይ ሎሚ ውድድር እምበር ሄኖክ ዓቐብ ሓኺሩ ፈንጢስ ብምውፃእ ጅግንነቱ ዘርኣየሉ ውድድር ከም ምዃኑ መጠን ዘደንቕ እዩ። ከም ዝፍለጥ እዞም ብዓለም ደረጃ ተፈራቲ ኮይኖም ዘለዉ ኤርትራውያን ተቐዳደምቲ ብዙሕ ዓይነት ውድድራት ሓሊፎም እዮም ናብ ፖዲየም ዝዲቡ ዘለዉ። ናይ ቢንያሙን እንተተዓዚብና ኣብ ዝተፈላለየ ውድድራት ብዙሕ ዓይነት መሰናኽላት ክገጥሞን ተጠማቲ ክኸውንን ንርኢና። ነዚ ፈንጢሱ እዩ ከዓኒ ድሙቕ ዓወታት ዘመዝግብን ናብ ፖዲየም ዝድይብን። ስለዚ ደጋጊምና ክብሪ ይግብኦም እዞም ተቐዳደምትና እሞ ክብሪ ይሃብኩም ኤርትራውያን ተቐዳደምቲ። ድሕሪ እዚ ውድድር ኤርትራዊ ጅግና ተቐዳዳማይ ሄኖክ ሙሉ ብርሃን ንኩሎም እቶም ከይተሓለሉ ዝደገፍዎን ዓወቱ ዝፀንበሉና ኩሉ ዓለም ኣብ ኩሉ ኩርናዓት ዓለም ዝርከቡ ኤርትራውያን ኣመስጊኑሎ። ሲነማ ሰመረ እውን ከም ወትሩ በዛ ኣደናቂ ዓወት ሄኖክ ሙሉ ብርሃን ሓጎሳ እንዳገለፀት ኩልና ኤርትራውያን ኣፍቀርቲ ቅድድም ብሽክሌታ ሃገርና ከም ወትሩ ነዞም ስሞምን ስም ሃገሮምን ኣብ ዝለዓለ መድረኻት ዘፀውዑ ዘለዉ ጀጋኑና ደገፍና ብዕፅፍታት ክነዛርየሎም ትምሕፀን ተካእቶም ንምፍራይ ክንፅዕርን ትፅውዕ። እዚ ናይ ሎሚ ዓወት ኩሉ ኤርትራዊ ስለዚ ከም ልማድና እቲ ንኩሎም ተቐዳደምቲ ብሽክሌታ ዓለምና ዘቕንዕ ደገፍ ደጋጊምና ነዞም ተቐዳደምትና ብዕፅፍ ፃፍ ብምቕፃል ሞራሎም ሓፍ ከም ነብሎኦም እንተና እሞ ንቐፅሎ። ሄኖክ ሙሉ ብርሃን እውን ብተመሳሳሊ ከምኡ ዓይነት ውድድራት ሓሊፉ ኣብ ዓወት ዝበፅሕ ዘሎ። ስለዚ ኩልና ደገፍቲ እዞም ኤርትራውያን ጀጋኑ ዝኾንና ነዚ ኣብ ግንብት ምእታው ንኩሎም ተቐዳደምትና ብማዕረ ደገፍና ክንህብ በዛ ኣጋጣሚ ንምሕፀን። ሃገራዊት ጋንታ ኤርትራን ኣሜሪካ ቀዲማ ካብ መበል 22 ናብ መበል 11 ደረጃ ደይባ። ዝስዕብ ዜና ካልእ ኣደናቂ ዜና ሃገራዊት ጋንታ ቅድድም ብሽክሌታ ኤርትራ ከም ዝፍለጥ ኣብ ናይ ትማሊ ፀብፃብና ኤርትራ ብደረጃ ዓለም ኣብ መበል 22 ደረጃ ናይ ሲኣይ ተሰሪዓ ከም ዘላ ብሓበን ገሊፅናልኩም ነርና። ይኹን እምበር እዛ ኣደናቂት ሃገራዊት ጋንታ ዓወት ዝድራራ ሎም መዓልቲ ኣብ ዝወፅእ ሓድሽ መሳልል ደረጃ ሃገራውያን ጋንታታት ካብ መበል 22 ደረጃ ናብ መበል 11 ደረጃ ናይ ዓለም ደይባላ። ናብ ቀዳሞት 10 ሃገራውያን ጋንታታት ድማ ትመጣጠራላ። እቲ ዘሐጉስ ዜና ኣብዚ ኤርትራ ነታ መበል 11 ደረጃ ሒዛ ዝነበረት ንኣርምስትሮንግ ዘፍረየት ኣሜሪካ ኣብዚ ትረፍ ኢላ ናብ መበል 11 ደረጃ ደይባ ዘላ። ኣሜሪካ ከዓ ናብ ድሕሪት ብ3 ደረጃታት አንቆልቂላ ትርከብ። ኣብዚ መሳልል ሃገራውያን ጋንታታት ኤርትራ ከም በዓል ፖርቱጋል ዝኣመሰለ ዓበይቲ ሃገራውያን ጋንታታት እናንቆልቆለያ ናብ ላዕሊ ተሓኩር ዘላ። እዚ ደረጃ ሃገራውያን ጋንታታት ናይ ሲኣይ እዚ ናይ ሎሚ ዓወት ናይ ሄኖክ ሙሉ ብርሃን ኣየካትትን። ምናልባት እውን ኤርትራ በዚ ናይ ሎሚ ዓወት ተሓጊዛ ናብ ቅድሚት ብሉፃት 10 ከም ትመፅእ ዘጠራጥር ኣይኮነን። ምክንያቱ ኤርትራውያን ተቐዳደምትና ነፍሲ ወከፍ መዓልቲ ብዓወታቶም ሳፕራይዝ እናገበሩና እናበረኹናን ይኸዱ ስለ ዘለዉ
ኣማኑኤል ገብረ እግዚኣብሔር ኣብ ቮልታ ቫለንሻት ምስ ተዓዘብቲ ይላለን ውድድሩ ይጅምርን። ኣብ ካልእ ዜና ናይ ቅድድም ብሽክለታ ሃገርና እንተመፂና እቲ ትማሊ ብወግዒ ምስጋንታ ሊድል ትሬክ ናይ ኣሜሪካን ሓደ ዓመት ዘፅንሐ ውዕል ዝፈረመ ኤርትራዊ ፕሮፌሽናል ተቐዳዳማይ ኣማኑኤል ገብረ እግዚኣብሔር ሎም መዓልቲ ኣብ እስጳኛ ንጋንትኡ ሊድል ትሬክ ወኪሉ ክወዳደር ናይ 2024 ውድድሩ ኣሃዱ ኢሉ ኣሎ። እዛ ጋንታ ኣብ ዝተረርቲ ዓቐባት ዝበዝሖ ናይ 5 መዓልቲ ውድድር ካብቲ ኣብ ዓቕም መትሓዚ ዘይብሉ ኣማኑኤል ገብረ እግዚኣብሔር ብዙሕ ከም ትፅበያ ጋንትኡ ብመንገዲ ሳልጠነ ኣፍሊጣ ከም ውፅኢቱ እውን እዚ ኣንበሳ ዓቐብ ዝኾነ ተቐዳዳማይ ንዝተዋህቦ ደቂ ጋንትኡ ናይ ምሕጋዝ ዕዮ ብዝግባእ ፈፂሙ ብሰላም ውድድሩ ፈፂሙ ኣሎ። ሙሉእ መዓልቲ እውን ደቂ ጋንትኡ ብፍሉይ ብቕዓት ክሰርሓሎም ውዒሉ ከም ዝፍለጥ ኣማኑኤል ኣብ ናይ ጋንታ ስራሕ ብጣዕሚ ዘድንቕ ተቐዳዳማይ ጋንትኡ እውን ካብ ካልእ ተቐዳዳማይ ክትረኽቦ ዘይትኽእል ብቕዓቱ ንምኽሳብያ ደጊማ ኣፈሪማቶ ዘላ። ኣብዚ ቀዳማይ ናይ ቫሌንሽያ ውድድር ናይ 2024 ድማ 44 ደረጃ ሒዙ ውድድሩ ብሰላም ወዲኡሎ። ብራቮ ኤማ። ዜና ዓወታትና ቀጻሊ እዩ ዘሎ። ብኻልእ ትሕዝቶ ክምለሰኩም እየ። ንቻነልና ሲነማ ሰመረ ድማኒ ላይክ፣ ሸር፣ ሳብስክራይብ ምግባር ኣይትረስዑ። ሓሳብኩም ድማ ኣብ ኮመንት ኣስፍሩ። ስለትገብሩልና ኩሉ ምድግጋፍ እንዳመስገንኩ ናይ ሎም መደበያ ኣብ ዝውድየ ብኻልእ መደብ ክሳብ ዝምለሰኩም ሰሰና እዩ። Cinema Samare, Samare, Kapizi Rapizi, Haina Rednab, Filtet Habwas the Star, Sahab Sunit Rufta, Nafsed Nahar, Cinema Samare, Ab Cinema Samare, Katrum Zinake, Ama, Comedy Drama, Lala Wazata, Sport Film.